እሞ ሰለስቲኹም ድሕሪኡ 9:30 ንውድእ፣ ግዜ ተሎ ናብ ሕቶኹም ናብ ርእይቶ ክንሰግር ማለት እዩ። Okay, ዶክተር ኣልኣዛር, go ahead, please. Yeah. Unmute ግበር። You are muted. ሕጂ እውን ሚት ኢኻ ዘለኻ። Okay, go ahead. ሕጂ ኸ? Yeah, perfect. Okay. ብመጀመርያ ንኩልኹም ከመስግነኩም ፈቱ። ከምዚ ኣኼባ ምንባሩ ብወገነይ ኣይፈልጥን ነይረ። ነብሰይ ይነቅፍ። ንሱ ኸዓ ብምኽንያት ደኣ እምበር ኮነ ኢሉ ዝተገበረ ኣይኮነን። ከም ነፍሲ ወከፍና ዕማማት ናይ በይንና ከምኡ ስለ ዘለኒ ጥራሕ እዩ። ግርም። ሕጂ ኣብ ፍረ ክኣቱ መጀመርያ ንጠዓመ ተወልደ ብርሃን ይቕረታ ኣቶ ኣቱም ኣይብልካን ሓወይ ኢኻ። ካባኻ ክልተ ተማሂረ። ነቲ ዝሃብካዮ ሎሚ ኣብ ክልተ ከፊለዮ። እቲ ቀዳማይ ክፋል እቲ ሕጋዊ ኣረኣእያ ኣብ ናይ ባሕሪ ንዘሎ ንዓይ ዓይኒ ኣኽፊትካኒ። ቀዳመይቲ እዚኣ ምስጋና ይብጻሕኻ። ካልኣይቲ ኸዓ ኣብ ቁጽሪ 18 ስላይድ መወዳእታ ናይ ዘረባኻ ዝሃብካዮ ማዕሪኡ ዓቢ ቁም ነገር ዘለዎ ዘረባ እዩ። እንታይ ኢኻ ኢልካ መስለካ? እቲ ጌጋሲ ናህና እዩ። ኦኬ። እዚኣ 18። ኣነ ብጣዕሚ ሕጉስ እየ። ካብዚኣ ዓቢ ትምህርቲ ኢና ንወስድ ዘለና። ደሓን ነብሰይ ወኪለ ክዛረብ። ኣብዚኣ እቲ ጸገማት ናይ ህዝብና ተረዲእኻ ጽብቕቲ ዘረባ ናትና ጉድለት እዩ። ንነብስና ናብ ሕቶ ንሕመ። ንስገር ዶክተር ኣልኣዛር፣ ሶሪ፣ ናብ ሕቶ። እወ፣ ህራይ ደሓን። እቲ ጽቡቕ ናቱ ክገልጽ ኢለ እምበር፣ ኣብ ሕቶይ ክኣቱ እየ። ሕጂ ቀጺለ ኣብ ሕቶይ እታ ሶቨሬኒቲ ትብል ቃል እያ። ምስ ናይ ተስፋይ ተኽለ ከዓ ትዛመድ እያ። ጠዓመ ገሊጽዎ እዩ። ብሕጊ ዓለም በቲ ሶቨሬኒቲ ክቡራት ኢና ይብል። ኣነ ግን ስግኣት ኣለኒ በሃላይ እየ። ወላ እኳ ሶቨሬኒቲ እንተሃለወና፣ ህልው ኩነታት ኣብ ዓለም እንተርኢናዮ፣ የመን እንታይ ረኺባ ኣላ? ክሬምያ እንታይ ረኺባ ኣላ? ክልተ። ፍልስጤማውያን ኣሕዋትና እንታይ ረኺቦም ኣለዉ? ኩሎም ዝተጎበጡ እዮም። ንሕና ከዓ ከምኡ ክጽበየና ኣይክእልን ድዩ? ዋላ እኳ ሶቨሬኒቲ ከለና፣ እዚ ሲ ከም እንታይ ትርእዮ? ከም መጽናዕቲ ክግበረሉ ሓደ ሕቶ እዩ እዚ። ካልኣይቲ ሕቶይ ከዓ ሓንቲ ንግበሮ። ነቲ ጸገማትና ብዛዕባ ዶብ ዝምልከት እቶም ቅድሚ ሕጂ ተጠቒሱ እዩ ብተስፋይ ተኽለ ብዶክተር መብራህቱ እውን። እቶም ምሁራት ኤርትራውያን ኤሊትስ ዝበሃሉ ሲ ኣበይ ኣለዉ? ካብቶም ኣሕዋትና ትግራይ ዘይንመሃር ሓንቲ ኮይንና ንኢትዮጵያ ክንምህሮም ዘይንኽእል ሲ እንታይ እዩ ሒዙና? እዚኣ ከዓ ክትሓስበላ። ሳልሰይቲ፣ ሳልሰይቲ፣ ሶሪ፣ ቀላል እያ፣ ቀላል እያ። በጃኹም፣ ኣድላይት እያ ከዓ። ንሕና ሎሚ ተኣኪብና ኣብዚ ኣኼባ 52 ሰባት እርኢ ኣለኹ። ብምንታይ ምኽንያት ኢና ንሽፈን ዘለና? እዚኣ ኣይትርዳእና ኣነ። ኦኬ፣ እዚኣ ዳሕን ንምንታይ ኢና ዓው ኢልና ገጽና ክንራኸብ? ብናይ ቴክኒክ ጉድለት ድዩ ከምቲ ኣነ ዓንተቦ ዘጋጠመኒ ወይስ ካልእ ምኽንያት ኣሎ? ንምንታይ ኢና ኮንፊደንስ ዘይሓድረና? ኣብ ነብስና ዘይንተኣማመን? ኦኬ። ተሓቢእካ ዝግበር ኣሎ ድዩ? እዚኣ ከዓ ከም ሕቶ ንኩሉና የቕርበልኩም። ኦኬ፣ እዚኣ፣ ኦኬ። ወዲኤ ስለ ዝሰማዕኹምኒ የመስግን። ካልእ ግዜ እንተዓዲምኩም ከዓ እናተሓጎስ ክመጽእ። ኣብ ሳልሕ ዶ ክንከይድ፣ ዶክተር? እንደ ጠዓመ ግፍሕ ዝበለ እንድሕር መሲልካ፣ ንዓን ንመልሰን፣ እንድሕር እስኻ ትምልሰን፣ እንድሕር ቀሊል ኮይኑ ከዓ ካልእ ሕቶ ክንውስኽ። እንታይ ይመስለካ? ከፊተልካ ኣለኹ ጠዓመ፣ go ahead, please. Unmuted ኣለኻ። You are muted, sorry. ክፈታ ኢኻ እታ ማይካ ጠዓመ። I did, yeah. ኣሎ ዶ? ኣይከፈተን ኣሎ። ጠዓመ ይኸፈትከን፣ I told him. Still muted ኢኻ ዘለኻ። ጠዓመ muted ኢኻ ዘለኻ። Yeah, it's okay. You can do it. No, no, ዛረብ ኣሎ ተዓፂ ዘሎ። ሰማዓና ኣሎ እንዲ? It's okay. ጠዓመ, we can't hear you. Unmuted. Okay, unmuted. Not yet. ክንሰማዓካ not yet. ገብር ምክንያቱ የብላን ነው። Go ahead, ጠዓመ። እንደገና። Okay. Try again, please. ኣነ ጥራሕ ክዛረቦ ድሓን። ጠዓመ, you are muted. ከም ብሓድሽ ጀምር። ምናልባት ሰንሲቲቭ ክስታይ ክህልወካ፣ ክሊክ ክህልወካ ክእል እዩ። ፅበየካ እየ። ኦኬ፣ ሕጂ ከፊትካ ኣለኻ። ኦኬ፣ don't touch anything. ኦኬ፣ go ahead፣ ጀምር ሕጂ። መርሲ። ኦኬ። ኦኬ፣ እዚ ሶቨሬንቲ ዝበሃል ሕቶ፣ እዚ ሕጊ እዚ፣ እዚ ናይ ባሕሪ ሕጊ፣ it is consistent sovereignty ናይ transit states ኣይገሃስን እዩ። That's what it says. ግን ናይቲ ኣተን ከዓኒ ፈፂምካ ብትራንሲት ስቴት ዝተላዕለ ንዓኣተን እውን እቲ ዝግበአን መሰላት ኣይትነግፈንን ኢኻ። ሶ ንክልቲኡ ዝዓርቕ ኔጎሽየት ጌርካ ናይ ምስራሕ ጥራሕ እዩ። ኦኬ? ንሕና ንብል ዘለና ሕጂ እዚ ናይ ኢትዮጵያ ከምኡ ምባል፣ እዚ ደጋጊመ ክዛረቦ ዝወዓልኩ እዩ። ኣነ what I believe is in terms of international law we are safe፣ ንዓና እዩ ዝድግፍ ኩሉ ኢልና ምዝርዛሩ ኣየድልየናን እዩ። ግን ከ ክንውረር ንኽእል ወ ሓቁ ከምኡ እየ ኣግሂደ ዘይተዛረብኩ እምበሪ እቲ ስረት እኮ ኣሎ ንሪኦ ኣለና እኮ። ዳሕራይ እኮ ዓበይቲ ሃገራት እኮ ንሕና ኣብዚ ተወራር ኣብ ንውረረሉ እዋን ዘድሕነና እውን የለን። ቢኮዝ እቲ ኖቶራይቲ ነይሩና እዩ። ብኸምኡ ኢና ንርአ ዘለና። ናይቲ ህዝቢ እውን፣ እቲ ህዝቢ እውን ብኸምኡ ዓይነት እዩ ዝግለጽ ዘሎ። ፈቲና ይፈቲና። ምክንያቱ ንዑ ክንግልብጦ ኣይከኣልናን። ንሰላምን ንሓባራዊ ዕብየትን ኢልና ንነብስና እውን ድሕነትን ኢልና ነዚ ገባቲ ስርዓት ምስ ጎረባብትናን ክሳይናን ዘባእሰና ዘሎ፣ ምስ ዓለም ዘባእሰና ዘሎ ተቃሊስና ክንኣልዮ ኣይከኣልናን። ሶ ኣሰስመንትስ ኣሎ ዝገብሮ ሃገራት ኹን ዓበይቲ ሃገራት ኾና ዋላ ጎረባብቲ ኾና ገለ ኹን ተደፋሪ ኢኻ ትኸውን ጌርካ ጌርካ። ስለዚ ኣነ እዚ ካብኡ ንድሕን ኢና ዝብል ማለት ሲ ዝውረድ የለን ኢልና 100% ርግፀኛታት ንኾነሉ ወይ ኮንፊደንት ንኾነሉ ኩነታት ኣይኮንናን ዘለና። ወ agree with the questioner። ብዙሓታታይ ምስኡ ይሰማማዕ እየ። ሓቅኻ ንዑ እኳ ኢና እውይ ንብል ዘለና ሕጂ። እዚ ኤሊት ናትና ሲ እንታይ እዩ እዚ ኣብ ንትርኽን ኣብ ምጥርናፍን ምፍልላይን ጥራሕ፣ እቲ ኢንሲደንትስ እቲ ኤቨንትስ ከምኡ ኮይኑ ልፍንቲ ገብሩ እንደገና ኣፈላለዩ። እዚ እቲ ኤቨንትስ ናትና እቲ ፖለቲካል ፕሮሰስ ካራክተራይዝ ኮይኑ ዘሎ። ኩልና ከዓ ሬስፖንሲብል ኢና። ስለዚ እቲ ሓቂ ንሱ እዩ፣ ምሳኻ ኣለኹ። ከምኡ ዘይንኾነሉ ምኽንያት የለን። ዩክሬን እዚ ዓባይ ካንትሪ እያ፣ ዓብዪ ሃገር እዩ። ክሬሚያ ተወሲዳ ሕጂ ከዓ ንስረተን ትኸውን ኣላ። ወትኤቨር ክስታይ እያ፣ ኣብቲ ናቱ ጃስቲፊኬሽን ገለን ኣይኮንኩን ዝኣቱ ዘለኹ። ተረፍ ንሕና ንእሽቶ ሃገር ዓቕሚ ከም ዘይብልና ገይሩና በትሪ ጥራሕ እዩ ሒዙ ዘሎ። እዚ በትሪ ናይ ሳልሳይ ዓለም ከዓኒ ስቕ ኢልካ ንሪኦ ዘለና ውግኣት። ስለዚ ኣነ ብኸምኡ እየ ዝብል። እቲ ሶቨሬንቲ ሲ ኣይገሃስን ኣይኮነን። እቲ ሕጊ ኩሉ ግዜ ከምኡ እዩ። ርትዓዊ ሕጊ እዩ ክኸውን። ናይ ምርድዳእን ሰላማዊ ሕጊ እዩ፣ ናይ ሰላም ሕጊ እዩ ኢልና ተዛሪብናሉ ኢና ዓንተቦ። ባት ዓመፅቲ ከዓኒ ክጉዕፅፅዎ ክእሉ እዮም። እቶም ካልኦት ሓይልታት እውን ተዓዘብቲ ጥራሕ እዮም ክኾኑ እምበር ከድሕኑና ዝኽእሉ ዝምድና ዝገበርናዮ ዝተኸልናዮ እውን የለን። እዚ እዩ እቲ ክስታይ። ካልኦት ወስኹ። I don't need to. No, I think ካብቶም ኔክስት ዘሎ ሰብ ክንሰግር ኢና መስለኒ። ሕቶ መሊስካ ኢኻ። እታ ኤርትራውያን ኤሊትስ እውን ኣበይ ኣለዉ ትብሉ ምስኣ ትኸይድ እያ። የለናን፣ ነንሓደና ንዋናጀል ንፈላለ ኢና ዘለኻ ኢልካ ምስኣ ኣተኣሳሲርካ ኢኻ መስለኒ። ሕጂ ኔክስት ዘሎ is እስማዒል። ያ፣ እስማዒል፣ ደቂቃ በስ። ኣይዋ፣ ትፈደል እስማዒል። ሰላም ሰላም፣ ኣነ እስማዒል እየ። ሰላም ዓለይኩም። ቅድም ኢሉ ዝዛረብ ዝነበረ ስለምንታይ ኢና ንሸፋፈን ኢሉ ነይሩ፣ ሓቂ እዩ። ኣነ ቴክኒካል ስለ ዘሎ እንድየ፣ ኣነ እስማዒል ዓሊ ኣሕመድ ይበሃል። ብዙሓት ከማን ኣብዚ ገዛ ሕጂ ሎሚ ኣትየ ዝፈልጦም ሰባት ቀደም ቅድሚ 30 ዓመት፣ 40 ዓመት ምሳይ ዝቃለሱ ዝነበሩ ይርእዩ ኣለኹ። ሓደ ዳዊት ይመስለኒ፣ ዳዊት ገብረመስቀል። ዓላ ኩሉ ሓል፣ ሕቶ ዘላትኒ ሓፃር እያ፣ ያኒ ክልተ ሓፀርቲ እየን ክሓትት፣ ምክንያቱ ግዜ እውን ከይዱ ኣሎ መስለኒ። ኣይዋ። እታ ሕቶ እንታይ እያ? ኣብዚ ብሕጋዊ ሸነኽ ክንርኢ እንከለና ሲ፣ ኢን ኬዝ ዲስፒዩት እንድሕር መፂኡ ኣብ መንጎ ትራንዚትን ኣብ መንጎ ላንድሎክ ካንትሪ ዲስፒዩት እንተተላዒሉ ሲ፣ who is the arbiter? ኣሎ ዶ ገለ መካኒዝም ሕጊ ኢንተርፊር ክገብር ዝኽእል ወይ ከዓ ድኹማትን ሓያላትን ክጎራበቱ ስለ ዝኽእሉ፣ ሕጂ ቅድም ኣቢልና ንዛረበሉ ዝነበርና ክኸውን ስለ ዝኽእል፣ ያኒ እንታይ ኣሎ? Who is the arbiter? መን እዩ ዳኛ? መን እዩ እንታይ እዩ ዝኸውን? እዚኣ ሓንቲ ሕቶ እያ። ካልኣይቲ ሕቶ ከኣ ሕፅር ከብላ እየ፣ ዋላ ነዊሕ እውን እዩ፣ ነዊሕ እዩ እቲ ሕቶ፣ ግን ከዓ ሓፂር እዩ። ግን ኩሉ ግዜ ዝሕተት ነገር እዩ። ዜርና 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 ንዛረቦ ዘለና እቲ ቀንዲ ፀገም ኮይኑና ዘሎ ያኒ ሓደ ሰብ እየ። ኢሳያስ ኣፈወርቂ ዝበሃል ሓደ ሰብ እየ። ስለዚ እዚ ከዓኒ ሱቕ ኢሉ ኣይኮነን መፂኡ፣ ፓወር ቤዝ ኣለዎ፣ ወንዑ ኢኔብለርስ ኣለዎ። ካብ ኢንቴሌክቹዋል ጀሚርካ፣ ካብ ኤሊት ጀሚርካ ክሳብ ጨጓራ ዳንጋ ከምቲ ዝብልዎ ዝነበሩ። ሕጂ is not too late? ሕጂ ግዜኡ ኣይኣኸለን ዶ? ገለ ኮንሰንሰስ በፂሕካ ሲ፣ ዋላ እዚ ፀገምና፣ እዚ ፀገምና፣ እዚ ፀገምና እናበልና ፀኒሕና ሲ፣ ምስ ተወደአ፣ ምስ ኮነ ነገር ሲ እንታይ እዩ ክኸውን? ምክንያቱ ኤርትራ ካልእ ፀገም የብላን። ኤርትራ እንድሕር ደኣ ናይ ወፃኢ ኢድ ክኣቱ ኮይኑ፣ ኣብ ደገ ኣብ ውሽጥና ዘሎ ናይ ፀገም ናይ ፍልልያት እዩ፣ ያኒ ፀገም ናይ ዲስሃርሞኒ እዩ። ያኒ ኩሉ ግዜ ድማ ዋላ እውን እዚ 30 ዓመት ዘካየድናዮ ውግእ፣ ከም ሃገራዊ ነፃነታዊ ውግእ፣ ወል ኣብቲ ኣርባዓታት ፀገም እንተዘይህልዎ፣ ናይ ውሽጣዊ ፀገም እንተዘይህልዎ ናብኡ ኣይምበፃሕና ነርና እየ ዝኣምን ኣነ። ያኒ ስለዚ ሲ እዚ እንታይ እዩ? Are we justified? ሕጂ ሲ ማለት ነብስና ታጅ ክኸውን ከሎ፣ ወይ ፈሊጥና ኣለና ፀገምና ዘሎ ኢሳያስ እዩ፣ ኢሳያስ እዩ፣ ምስ ፈረንሳ ዶ፣ ምስ ኣብይ ዶ፣ ምስ ገለ ዶ፣ ምስ ገለ ዶ፣ ምስ ገለ ዶ ንብል ኣለና። ነዚ ሰብ እዚ he's a criminal። ስለዚ can we at least, can we believe፣ ያኒ can we believe፣ ንሕና ክንኣምን ንኽእል ዶ እዚ ሰብ እዚ ሲ ሰርቫይቫል፣ our survival ካብዚ ከቢቡና ዘሎ ፀገማት ወይ ከዓ ዳንጀር ክንሕሕሎ ንኽእል ሲ ነዚ ሰብ እዚ ምእላይ እዩ። ነዚ ሰብ እዚ ክኣልዮ ዝኽእል ከዓኒ ኣነ ንበሃሃል ኢሉ ነይሩ፣ ጣዕመ ንበሃል። ኣነ እታ ንበሃሃል ፅብቕቲ እያ። እታ ንበሃል ሕጂ ባጋ ክኣልዮ ዝኽእል እቲ ፓወር ቤዝ ናቱ ኤሊት ከዓኒ፣ እቲ ኤሊት ከዓኒ ነዚ ፓወር ቤዝ ክኣልዮ ዝኽእል ንኢሳያስ ንሱ እዩ። ንሱ እዩ ከዓኒ ነቲ ፓወር ቤዝ ያኒ ፔኔትሬት ገይሩ ክዕግቦ ዝኽእል፣ ንሰራዊት ክዕግብ ዝኽእል፣ ገለ ክዕግብ ንሱ እዩ። ኣነ ወዲ ሓወይ እንተሎ ብኡ ካባይ ንላዕሉ ካብ ኣሜሪካ መፂኡ ዶክተር ጣዕመ ከዕግበለይ ኣይኮነ፣ ኣነ ከዕግቦ ዘለኒ እያ። ስለዚ ኣብዚ እንታይ ይመስለኩም እያ? እታ ካልኣይቲ ሕኮ ሃይፖቴቲካል ትኸውን ወላ ትገፍሕ ኢላ ትኸውን። ስለዚ it is one person, the one person ንዕኡ ኢሊሚኔት ናይ ምግባር እዚ ብቫይለንስ እዚ ብዝኾነ ይኹን ኣገባብ ከምኡ ዘይንገብር እያ ዝብል ኤሊት ኣብኡ ዘይሓስብ እዩ ኢለ ይሓስብ። እዘን ክልተ ሕቶ፣ ሓደ መን እዩ ኣርቢተር፣ ክልተ እዚ ሰብ እዚ ከመይ ጌርና ንኣልዮ፣ መን እዩ ከዝኣልዮ? ኣብዚኣ ኮሜንት ትገብሩ ፅቡቅ ነይሩ። ጠዓመ፣ ምስ ዘለና ግዜ ናብታ ቀዳመይቲ ኣተኩርቲ ሓንቲ ንኩላትና ትኸውን ሕቶ እንድያ፣ ንኩሉ ህዝቢ ኤርትራ ትሕተት ዘለያ። ክትምልሳ ተደሊኻ ፅቡቅ፣ ተዘየለ ግን ይከን ክትገድፋ ትኽእል ኢኻ። ግን እታ ቀዳመይቲ ላንድሎክ ስቴትን እታ ኮስታል ስቴትን እንተ ደኣ ኣብ ጎንፂ ኣትየን ወይ ከም ገለ ዘይምስምማዕ ተረኣዩስ መን እዩ በየናይ መገዲ እየን ዝዳነያ እያ ትብል። ከም ኢንስቲቱሽን ኣለዎም፣ ኣርቢትርስ ኣለዎም፣ ኮሚሽን ንዓድታት ዘይሩ ዘይሩ ግን ናብ ፖለቲካል ስለ ዝልወጥ እንድሕሪ ኣብ ውግእ ናብ ርፅምን በፂሑ ከዓኒ ናብቲ ሴኩሪቲ ካውንስል ከይዱ ሜምበር ስቴት ስለ ዝኾነ ሪጅናል ኦርጋናይዜሽንስ እውን ኣትዎ ሰሪኣትዎ። ግን ዝኾነ ይኹን ዋላ እቲ ኮስታል ስቴት ዝበሃል እውን እቲ ትራንዚት ስቴት ሶቨሬንቲ ኣለኒ ኢሉ ብዘይ ምኽንያታውነት እንድሕሪ ነቲ ኣግሪመንት ኣቋሪፅዎ ክኸስስ ይኽእል እዩ። ግን ውግእ ግን ብሓይሊ ግን እቲ ኮስታል እቲ ላንድሎክ ስቴት ግን ብሓይሊ ክፈትሖ ሕጊ ኣየፍቅደሉ። So it's very strict on both sides። ግን እቲ ልዑላዊ ምክንያት እናተገብረ እውን ናይ ሃገር ናይ ምውራር ኩነታት ከይፍጠር እዩ። ብዝጠቅምን ዘይጠቅምን ምክንያታት ኣብኡ ክሳብ ኣብኡ ብሓይሊ ኣብ ምውራር ደረጃ ክበፅሕ የብሉ። ስለዚ ነዚ ስትራክቸር ኣለዎ። ቦዝ ኣብቲ within the structure of the law of the sea ኣሎ፣ ኣርቢተርስ ኣለዉ ንዑ ሳይ ዝገብሩ። ንዕኡ እንድሕር ተነፂጉ እሞ ኣብ ብሓይሊ ናይ ምትግባር ክሳይ መፅኡ ግን በቲ usual process of National Security Council ይኹን ካልእ ካልእ ትካላት እዩ ዝፍታሕ። But there is no justification whatsoever for any reason. Landlocked state, because of the failure of agreements, ኣብ ሓይሊ ክኣቱ። ግን ሕጊ ኩሉ የኽብር እዩ ማለት ኣይኮነን፣ ከጋጥም ይኽእል እዩ። ንዕኡ ከዓኒ ብከምዚ ዝበልክዎ እዩ ኣቴንድ ዝኸውን። መን እዩ ዝኣልዮ? ግበሩ ሞኒ ኣነ እንድሕሪ ተሪፉ ክሳብ ክገብር ካልኦት ይመልሽዋ። I think ንስገራ ግዜ ስለ ዘይብልና እዚኣ ንኩላትና ትምልከት ሕቶ እያ። መን እዩ ዝኣልዮ? እወ፣ ስለዚ ናብ ዓንደ ብርሃን ንኸይድ። ኦኬ፣ ዓንደ ብርሃን መድረክ። ብርሃን እንድዩ ጳውሎስ። Okay. ዓንደ ብርሃን, go ahead, please. Okay, thank you. መጀመርያ ጠዓመ ንዝሃብካና ኣስተምህሮ ብጣዕሚ ፅቡቅ ነይሩ። ግዜ እውን ስለ ዘየለ ናብቲ ሕቶ ክኣቱ። ኢንፋክት እዛ ናተይ ሕቶ እኳ ንዶክተር መብራህቱ እያ። ምናልባት ዋላ ኣቶ ጣዕምን ተደዊልካ እንተመሊስካ ዋላ ሓንቲ ፀገም የለን። ኣነ ዝብል ዘለኹ እንታይ እዩ፣ ክልተ ነገር እዩ ተጠቒሱ። ሓደ እቲ ጉብጣን ናይ ኢትዮጵያ፣ ማለት ካብ ቀደም ጀሚሩ ዝነበሩ ኣብ ኢትዮጵያ ዘለዉ ኤሊት ናይ ዓሰብ ናይ ዋንነት ሕቶ እዮም ዘልዕሉ። ዓሰብስ ክወሃበና ኣለዎ ዝብሉ እዮም ዘልዕሉ። ገሊኦም ከዓ ኣክሰስ ቱ ዘ ሲ ናይ ባሕሪ ኣፍ ደገ ክህልዎም፣ ንሱ ከዓ ኣብ ዓለም ለኻዊ ሕጊ ጠቒሶም እዮም ዝዛረቡ። ነዚ ክልተ ነገር መሚዩ እዚ ንዚ ኢሉ ፈልዩ ከረድእ ዝኽእል ናይ ኤርትራዊ ኤሊት ግን የለን። ከምቲ ክሪስቶፈር ክላፕሃም ዝበሎ ኣልባንያን ዘኖፎብያ፣ ኩሉ ነገር ብጥርጣሬን በልዓኒ ሰተየኒ እንተዘይኮይኑ ነቲ ሕቶታት እንታይ ይመስል እዩ፣ ከመይ እንታይ እዩ እቲ ኣመፃፅኡ ኢልካሲ ፈሊኻ ንህዝቢ እውን ከተፍልጥ መሓገዘ። ስለዚ ካብዚ ዘኖፎብያ እዚ ከመይ ኢና ንገላገል? ኩሉ ኤሊት እንተዳርኢናዮ ባሕሪ ክሰምዕ ከሎ መፁ ጎበጡና በልዑና ተዘይኮይኑ፣ እቲ ሕቶ እውን እንታይ እዩ ዝብል ዘሎ ናብ ዝብል ብዙሕ ኣይርእን እሞ፣ ባላንስ ዝኾነ መልስታት ክመፅእን ነቲ ህዝቢ ኣብ ምምሃርን ሲ እቲ ኤሊት እንታይ ክገብር ኣለዎ ዝብል ርእይቶ እዩ ዘለኒ። የቐንየለይ። Thank you. ካልእ ንወስድ ዶ ካልእ ሕቶ? ፕሊስ። እዚኣ ናይ መወዳእታ ሕቶ እያ ክትከውን መስለኒ። ዳርጋ ኦልሞስት 9:30 ቀሪብና ኢና። ሓሰን ድዩ ዘሎ ኔክስት? ዶክተር ኣማኑኤል መስለኒ ዘሎ። ዶክተር ኣማኑኤል ተስፋይ፣ ሪያሊቲ ኤንድ ሜዝ፣ I don't know፣ ሽምካ ትትበና ፅቡቅ ነይሩ። ኣብ ሓሰን ቅጠት ነብለና ግን ሓንቲ ሕቶ። ተስፋይ ክንሰግሮ ኢና መስለኒ፣ ሓቲቱ እንዲ ሓንሳብ። ኣይተሓዘልና ተስፋይ። ስለዚ ዶክተር ኣማኑኤል ድሕሪኡ ሓሰን። ናተይ ሓንቲ ንእሽተይ ሕቶ እያ። ብዙሕ ግዜ ቦዘር ትገብረኒ ዝነበረት እያ። ሃገራት ላንድ ሎክድ ካንትሪስ መርከባት ሃልይወን ናታተን ፍላግ ገይረን ምስአን ዘሎ፣ ንኣብነት ሞምባሳ እንድሕር ወሲድናያ ሲ ሩዋንዳ ናታ መርከብ ገይራ ክትንቀሳቐስ ትኽእል። እንታይ ምክንያቱ እንታይ እዩ ደምፃኒ ዘሎ እዛ ሕቶ ዓንቶይ ዝተለዓለት ምስ ናይ ፈረንሳ ምስ ገለመለታት ትበሃል ስለ ዝነበረት ሲ ብካልእ ኣንግል ዘለዋ ኮይኑ ትመስለኒ። እሞ ጠዓመ ሓንቲ ሃገር ላንድ ሎክድ ዝኾነ ሲ መርከብ ክትገብር ሓጢኣት ድዩ? ይፍቀድ ድዩ ኸ? ምክንያቱ ሲ ኣነ ብዝርድኣንስ ኣብ ካልእ ቦታታት እውን ኣሎ። ላንድ ሎክድ ኮይነን ናታተን መርከብ ኣለወን ንሰርሓ፣ ምስተን ዘለዋ ዓድታት ከዓ ተሰማሚዐን ይኸዳ። ኣግፋሕ ኣቢልና ክንሪኦ ዶ ይንኽእልን ኢና? ጥራሕ እዚ ዘይተነፀረ ነገራት ሒዝና ጥራሕ ንኸይድ ሲ ኣብኣ ቁሩብ ኣብርህ ተተብለልና ንኩላህና ፅቡቅ ዝመስለኒ። ይቐኒየለይ። እዚ ናይ ላንድ ሎክድ ስቴትስ መራኽብ ህልወን ዶ ይህልወን? ኣለወን እምበር ይህልወን እምበር። በዓል ስዊዘርላንድ እኮኒ ኮንቲኔንታል ሺፒንግ ካምፓኒስ እኮ ኣለወን። ካልኦት እውን ከምኡ። ስለዚ ይፍቀደለን እዩ። ዋላ ኣብዚ እውን እኮ ጠቂስና ነርና፣ ኣብዚ ቅድም ፕሬዘንቴሽን ዝገበርኩ እውን ጠቂሰ ነይረ እኳ። ቀዳምነት ግን ኣይወሃበንን እዩ። ካልኦት መራኽብ ተዓሺገን፣ ምክንያቱ ሓንሳ ሓንሳ እቲ ቤስ ናይቲ ፖርት ስለ ዝፀብብ ኣብኡ ኣትየን እየን ከዓ እቲ ስቲቨደሪን ኣክቲቪቲስ፣ እቲ ናይ ምውራድን ናይ ምፅዓንን ዝግበር ኣብቲ ዶክስ ኣትየን እየን ክሳብ ዝገብራ። ሕጂ ንሳተን ክሳዕ ዝለግዛለን ኣብ ደገ ዝፀንሓ ኣለዋ። ሕጂ ኣነ ቀዳምነት ኣለኒ፣ ላንድሎክድ ስቴት እየ፣ ንዓይ ይቐርበኒ ዝባሕሪ ገለመታት ኢልካ ተምፅኦ ነገር የለን። ኢትስ ክሊር ከማን ኣብቲ ክሳብ ቀዳምነት ኣይኮነ ኣይወሃብን። ስለዚ ብኩሉ ኩሉ ኢና ንሪኦ ዘለና። ቀዳምነት ኣይወሃበንን፣ ግን ከዓኒ እቲ ሰርቪስ ከዓኒ ይወሃበን፣ መራኽብ እውን የምፅኣ ክሳይ ይገብራ። እቲ ኢኖሰንት ፓሴጅ ንብሎ ዘለና ሳምታይምስ ንወርሒ ንሰለስተ ሰሙን እኮ ኣብቲ ባሕሪ ናይ ኣብቲ ቴሪቶሪያል ወተርስ ዝበሃል ኣብኡ እኮ ፀንሓ እየን። ንሳቶም ከማን ብናእሽቱ ቦትስ እናመፁ ኣብቲ ፖርት ቁሩብ ተዘናጊዖም ከማን ይኸዱ ገለ ከምኡታት እዩ። ስለዚ ሲ ብከምኡ ክንሪኦ ክንክእል ኣለና። ዘሎ ነገር እዩ ኣለወን ሃገራት ከም ዓቕምኻ እዩ እምበሪ ኣለወን ሃገራት ነጋዶ ኮይነን ስታይ ዝኸዳ ብፍላግሺፕ ናይተን ፍላግስ ናይተን ላንድሎክድ ስቴትስ ሒዘን ኣብ ፈቐዱ ኮንቲነንት እናኸዳ እውን ዝንግዳ ኣለዋ። ኔሰሳሪሊ ናብታ ትራንሲት ሃገረን ጥራሕ ዝምለሳ ናብኣ ጥራሕ ዝሰርሓ ኣይኮናን፣ ካብኡ ናብ ካልኦት ሰርቪስ ዝህባ ኣለዋ። ስለዚስ ይግበር ይከኣል እዩ ማለት እየ። እዚ ናይ ዓንደ ብርሃን እንታይ እዩ እዚ? እዚ ሲ ከምዚ ክንብሎ ፀናሕና፣ ፕሊዝ መብራህቲ እውን ክትምልሰሉ ኢኻ። ንእሽተይ ከቢኣ ኣነ። እንታይ እቲ ፀገም እዚ ናይ ብሓይሊ ዝፍክረልካ ሓይሊ ኣሎ። ሓያል እየ ዝብል ሃገር ኣሎ። 115፣ 110 ሚልዮን ኣለኒ ኢሉ፣ እቲ ብድሕሪት ዝዛረብዎን ኣብ ናታቶም ሜድያታት ዝብትንዎን ኣዝዩ ኢንቲሚዴቲንግ፣ ዘፈራርሑን ገለን ገለን እውን እዩ። ነቲ ብዙሕ እቲ ሕግታት ዘይፈልጦ ግን ልዕሊ ሕግታት እውን ክገብሩ ይኽእሉ እዮም። ርኢናዮ ኢና ሕጂ። ገበቲ ሓይልታት ልዕሊ ሕጊ ኮይኖም እውን ክገብሩ ይኽእሉ እዮም። እዚ ዘይግበር ኣይኮነን። ከምቲ ቅድም እዚ ናይ በዓል ፓለስታይን ናይ ገለ ኢሉ ዝሓበረና ሓውና። ስለዚ እቲ ምላሽ ዜርና ዜርና ንሕና ገለ ክንገብር ኣለና። ቅድም ዝጠቐስናዮ ነገራት ነይሩ። Some kind of symposium ናይ ክኢላታትን ምሁራትን ብዛዕባ እዚ ስፐሲፊካሊ ካልእ ኣይግብኦን እዩ ማለት ኣይኮነን። ንሱታት ተኻቲዖም እንደገና ናብ ህዝቢ ኣውሪዶም ኣብቲ ኮንሰንሳስ ናይ ሎንግ ተርም ኦር ሚድዩም ተርም ስትራተጂ ክስርሓሉ ዝኽእል ሓሳብን ኣይድያን ዘምፅኡ ክንገብር ንኽእል ኢና። It's not because መብራህቱ ኣሎ ኣነ ኣለኹ ጥራሕ ኣይኮናን። ሕጂ መፂና ኩሉ ንፈልጥ ኢና ኣይኮና ንብል ዘለና። ነናትና ስፔሻላይዜሽን ክህልወና እዩ። ብዙሓት ኣለዉ። ኣብ ኣሜሪካ ኣለዉ፣ ኣብ ኤውሮጳ ኣለዉ፣ ኣብ ኣፍሪቃ ኣለዉ፣ ገለ ኣለዉ። ሕጂ ንሱታት ምትእኽኻብ ጌርና እውን እቲ ሲናሪዮስ ገለ እናተዘራረብና ንካታዓሉን ዘን እንደገና ናብ ህዝብና ከዓ ንመፅእ። እቲ ኩነታት ከምዚ ዝመስለና ዘሎ ሶ ሰብ ክበራበር ኣለዎ ኢልና ከዓ ምስ ህዝብና ከዓ እንደገና ከምዚ ሕጂ ንዘራረበሉ ዘለና ምብሃሃል ንጅምር። That's when እቲ ስትራተጂ ሰብ ቅቡልነት ይረክብ፣ ሕራነ ሓቦ እናቐሰነ ከዓ ከይድ። ምክንያቱ እቲ ኤሊት ዝበሃልን እቲ ህዝብን እናተመጋገበ ስለ ዝኸይድ ዋላ እቲ ኣገዳስነት ናይቲ ጉዳያትን እቲ ሓደጋነትን እውን እናሰረፀ ኣብቲ ህዝብታት ኸይድ፣ እናረዓመ ኸይድ። ስለዚ ኣትሊስት ንነብስና ነድሕነሉ ኩነታት እውን ክንፈጥር ክንክእል ኣለና። ካብ ሕጂኡ ክንሓስበሉ ኣለና። ኦብጀክቲቭሊ ክንሪኦ ክንክእል ኣለና። እዚ ናይ ዓንደ ብርሃን ክሳይ ሪዝናብል ንኹን እዩ ዝብል ዘሎ ብናተይ መረዳእ። ሪዝናብል ክንከውን ከዓኒ ብከምኡ ዓይነት እንተሰራሕና እዩ ኣብኡ ክንበፅሕ ንኽእል። I'm sorry. I think ፅቡቅ ጌርካ መሊስካ ኢኻ። ኣነ ግዜ ክቐትል ኣይደልን እየ። ግን ከምቲ ዓንደ ብርሃን ዝብሎ ዘሎ ንሕና ኩላትና በኺርና ኣለና እዩ ዝብል ዘሎ። ህዝብና ዝፈልጦ ኣብዚ ኣርእስቲ ጥራሕ ዘይኮነ ኣብ ኩሉ ኤርትራዊ ሃገራዊ ጉዳያት የለናን ኢና ክንብል ንኽእል። ስለዚ ሓላፍነትና ክንስከም ዘለና መስለኒ። ሓቁ እዩ ዓንደ ብርሃን። ኣብታ ናይ ዶክተር ኣማኑኤል ኦፍኮርስ ፕሮቮክ ክገብር ደልዩ እምበር ዘይፈልጦ ኣይኮነን። ኢትዮጵያ ንባዕላስ ሓሙሽተ ሽዱሽተ መራኽብ ኣለዋ። እዚ ኩሉ ብጅቡቲ፣ ካብ ጅቡቲ ዝኸይድን ብጅቡቲ ዝኣቱን ብናታ መራኽብ፣ እቲ ኢትዮጵያን ሺፒንግ ላይንስ ዝበሃል ክሳብ ሕጂ ኣሎ። ኣብ ጅቡቲ ቦታታት ኣለዋ። ኣብ ውሽጢ ኢትዮጵያ እውን ድራይ ዶክስ ኣለዋ። ሕጂ እተን መራኽባ ንነፍሳ ትጥቀመለን፣ ካልእ እውን ናይ ንግዲ መራኽብ እየን፣ ንካልኦት ሃገራት ከዓ ይንቀሳቐሳ። ስለዚ ላንድሎክድ ስቴት ስለ ዝኾነት መራኽብ ክትውንን ክትነግድ ዝኸልኣ ሓይሊ የለን። I think next is ሓሰን። ናይ መወዳእታ ኸዓ። Sorry. መብራህቱ። Reality and TV ዝብል ኣሎ፣ Reality and Maze ዝብል ኣሎ። If he tell us his name, probably we could open it. Otherwise ናብ ሓሰን ክንከይድ ኢና። We don't know who is it. እሞ ሕተቶ፣ ሽሙ እንተሂቡና then we can allow him. Yeah. Reality Who is TV? Reality? He's Professor መንግስተኣብ እዩ። ትሰምዑኒ ዶ ኣለኹም? መንግስተኣብ ይበሃል ኣነ። Okay. Thank you. Go ahead. ግን ሕፅር ኣብል። ሶሪ፣ እታ ሽም ብጌጋ እያ ኩሉ ግዜ እዚኣ ትረአ፣ ክልውጣ እየ ደሓን ማለት እዩ። ትሰምዓኒ ኣለኻ መብራህቱ? Yes, please. ኦኬ፣ ሓንቲ እዚኣ ንእሽተይ ክጠቕሳ ዝደሊ ሲ፣ ብዙሕ ንዛረብ ኣለና። ብዙሓት ኣብዚ እውን ኤክስፐርት ዝኾንኩም ከም ንስኻ፣ መብራህቱ፣ ጠዓመ ወዘተ ካልኦት እውን ክሰምዕ ፀኒሐ። ግን እቲ ትካላዊ ኣሰራርሓ ክንገብሮ ኣለና እምበር ንዘለኣለም ፈሪሕና ተሸጊርና፣ እቲ ህዝቢ እውን ብምሉኡ ብዛዕባ ባሕሪ ክዝከር ከሎ መቸስ ካብ ነፍሰይ ጀሚርካ ንሳቀዮ ስቃይ፣ ንፈርሖ ፍርሒ፣ ናይ ብሓቂ ንምዝራብ ሲ ኣብ ነፍሲ ወከፍ ኤርትራዊ ዘሎ ሻቕሎት እዩ። ነዚ ሻቕሎት እዚ እቲ ዘገርም እቲ ዘሕዝን ስለምንታይ እዩ ኣብ ናይ ኤሪትራ ጥራይ ክጎብጡና ፈሪሕና ተሸጊርና ንነብር? ሶማልያ ኣለዉ፣ ጅቡቲ ኣለዉ፣ ይርዳእኒ እዩ ኩሉ። ግን በቲ ትካላዊ ኣሰራርሓ እንዶ ንገብሮ እሞ ህዝቢ ተሳቲፍና ሕጂ ከምዚ ሕጂ ክትብልዎ ዝፀናሕኩም ትካላዊ ኣሰራርሓ ጌርና ሓደ ኮሚሽን ከምቲ ናይ ዶብ ኮሚሽን ዝነበረ ንኣብነት እየ ዝብል ዘለኹ፣ ኮሚሽን ጌርካ ካብ ብሕጂ እቲ ስራሕ ክጅመር ዘለዎ። እንተዘይኮነ ግን ኣነ ኣብዚ ናይ ሬድ ሲ ካውንስል ገለ የንብብ ነይረ፣ ሪፖርት ነይሩ፣ ናይ ኤክስፐርት ኣኼባ ነይሩ፣ የንብቦ ነይረ። ናይ ብሓቂ እየ ሰንቢደ። ናይ ኤሪትራ ብጣዕሚ ዝተወሰነ ግዜ ተጠቒሱ እቲ ቀይሕ ባሕሪ ናይ ኢትዮጵያ ይዝከር ነይሩ። ረኣይዎ፣ ሪፖርት ዘቕረብዎ ኣሎ። ስለዚ ሲ ትካላዊ ኣሰራርሓ እንተጌርና፣ ሓደ ዓቢ ኮሚሽን እንተጌርና፣ ኣይ ቲንክ ካብዚ ስቓይ እዚ፣ ካብዚ ናብራ እዚ፣ ካብዚ ሕሰም እዚ በልዑና ጎበጥና ክንብል ምናልባት ቁሩብ ክነብል ንኽእል። ስለዚ ትካላዊ ኣሰራርሓ ንግበረሉ። ናይ ህዝቢ ጉዳይ እዩ እዚ። ናይ ቀይሕ ባሕሪ ጉዳይ ናይ ህዝቢ ጉዳይ እዩ። ዳሕራይ ከዓ ንብረትና እዩ፣ ተሰዊእናሉ ኢና፣ ሰሪሕናሉ ኢና። ስለዚ እዚ ናይ ብወገን ደቡብ ዘሎ ጥራይ ኣይኮናን ክንርኢ ዘለና፣ ብወገን ካልእ እውን ኣሎ። ረኣይዎ፣ እቲ ናይ ሬድ ሲ ካውንስል ኣሎ፣ ናይ ጋልፍ ካውንስል ኣሎ። ኣብኡ ሪፖርት ናይ ኤክስፐርትስ ዝዝረብ ዘረባታት ዝፀሓፍ ዶኩመንት እንተረኣናዮ ፅቡቕ እዩ በሃላይ። የቐንየለይ። I think ርእሰያ መስለኒ። ኦኬ፣ ናብ ሓሰን እሞ ክንከይድ። እወ፣ ናብ ሓሰን ንኸይድ። ናይ መወዳእታ ሕቶ እያ። ኦኬ፣ go ahead ሓሰን፣ تفضل. اوكي، شكرا، مساء الخير كلكم، وشكرا لسنيتنا، وشكرا للأخ الدكتور، الاسم خلونا نتذكر، ጠዓመ። تبدأ بتأمل، معليش، خلوني، أنا نسيت الاسم، لكن معليش. عموما، أولا، شكرا على تطمينات من الناحية القانونية، إنه ما في حاجة نخاف من أخ طعمه. أيوة، من الناحية القانونية، يعني، أريتريا ما فيها خوف أبدا. أما نحن نعرف كأريتريين إنه الإثيوبيين سكرانين بالتاريخ المزيف إنه إريتريا تابعة لإثيوبيا، وأيضا يعني الإثيوبيين ما يستفيدوا من الموانئ الإريترية. الإثيوبيين دائما ينظروا إلى إضعاف وتقسيم واحتلال الإريتريين حتى يستولوا على منافذهم البحرية. طالما الأطماع دي موجودة، هل تعتقد يا أخ طعمه إنه مسألة الاحتماء أو كمان التحالف مع دولة قوية يساعدنا لإخراج إثيوبيا من السكرة القوية اللي موجودة فيها، مثل ما عملت، تحالفت مع دولة قوية زي فرنسا وخرجت إثيوبيا من السكرة القوية، السكرة المزيفة للتاريخ المزيف؟ هل تعتقد أي تحالف نحن ممكن يساعدنا؟ وإذا ممكن يساعدنا، هل تعتقد المعارضة الإريترية يمكن ናተይ ድዩ ድምፂ ጠፊኡ ኣሎ ጳውሎስ? يبدأ هذا التحالف ላዕልን ታሕትን ይኸይድ ኣሎ ናቱ መስለኒ for some reason. الشعب الإريتري إنه في حماية ሓሰን من أطماع الإثيوبيين؟ وشكرا. ጠፊኡ መስለኒ። ሓሰን ኣለኻ? ሓው ሓሰን? ሓሰን። His mic is off, I think. ኣሎ፣ እቲ is unmuted ኮይኑ። Is muted for some reason. ከፊተሉ ኣለኹ፣ I don't know. ሰማዕካ ኣሎ? No, no, he's not hearing anything. I think he faded slowly for some reason. ስለዚ ደሓን ክነእትዎ ንኽእል ኢና። እሞ ናይ መወዳእታ እዩ ነይሩ። I think ሰዓትና እውን ኣኺሉ እዩ፣ ሓሊፉ እኳ። ጠዓመ፣ ናይ መወዳእታ ቃል ተለካ 2 ደቂቃ ንዓኻ፣ ድሕሪኡ ክንዓፂ ኢና። ኣነ ኢንፋክት እቲ ዝሓሸ ካልኦት ኣባላት ናይዚ ኔትወርክ እዚ፣ ኣባላት ናይዚ ኔትወርክ እዚ ምምሕዳር ንሳቶም እንተመለሱሉ ብኸመይ ይርእይዎ፣ እንታይ እዩ፣ what are the next concluding remarks እሳቶም ክህቡ። ወ ኣነ ከምኡ እምበር። እሞ እንታይ ኖሚኔት ክንገብር or just ባዕሉ? ዳዊት የለን ሎምስ? ርእየ። Yeah, ዳዊት, please. I've seen him before. I don't know. ጳውሎስ ኣሎ ዶ ዋላ ከይዱ እዩ? ጳውሎስ ዓንተይ ምስ ከደ ይመስለኒ። ጳውሎስ ኮሜንት ዝገብር ፅቡቅ። ጳውሎስ። እንታይ ደኣ ንዮሃንስ ክነፀግሞ ኢና። ንመን? ብቀዳምነት እቲ ጠዓመ ዘቕረብካልና፣ ስማዕ ኣለኹ ደ? Yeah, go ahead, ዮሃንስ። ኦኬ። እዚ ሎም ምሸት ዘቕረብካልና ኣስተምህሮ ኣዝዩ ሃብታም እዩ ነይሩ። ብፅሞና ሰሚዕናዮ፣ ተኸታቲልናዮ። ከምኡውን ዶክተር መብራህቱ ዝሃብካዮ ተወሳኺ መብርሂታት እውን ኣዝዩ ሓጋዚ ነይሩ። ብሓፈሻ ኩልና ኣብዚ ገዛ ዘቕረብናዮ ሕቶታት ነቲ ኣርእስቲ ዝያዳ ንምምሃር ንምርዳእን ብኩሉ መዳያቱ ሓጊዙና። ካብቲ ኣብዚ ገዛ ዝቐረበ ርእይቶ ዋላ እውን ብሓፈሽኡ ከም ልምዲ ናይዚ ብስኒትና ኔትወርክ ዝካየድ ሰሚናራት፣ እዚ ሎማዓንቲ ዝተኻየደ እዚ ገዛ ዝቐረበ ርእይቶታትን ሕቶታትን ከም ኣድላይነቱ መቐፀልታ ናይዚ ሎም ዝተኻየደ ኣርእስቲ ካልእ ተኸታታሊ ሰሚናራት ወይ ኣስተምህሮታት ምድላው እውን ኣገዳሲ ኮይኑ ይረኣየኒ። ብኸምኡ ኢና ከዓ ንሕዞ ኩሉ ግዜ እቲ ኣገባብና ማለት እዩ። ስለዚ እቲ ርእይቶታት ቀሪቡ ዘሎ ሓጋዚ እዩ። ምናልባት ኣብዚ ጉዳይ እዚ ሞያዊ ኣፍልጦ ዘለዎም ካልኦት ኤርትራውያን እውን ክሕወስዎ ይኽእሉ ኾኑ። ዝያዳ እዚ በዓል ጣዕምን ዶክተር መብራህቱን ከምኡ ድማ ካልኦት ኣብዚ ጉዳይ ኣፍልጦ ዘለኩም እቲ ኔትወርክ እንተ ደኣ ሒዝኩሞ ሽዕኡ ኣድማዒ ዝኾነ ኣስተምህሮ ከዓኒ ብተኸታታሊ ክቐርብ ይኽእል እዩ። ምክንያቱ ንሕና ሰብ ጉዳይ ከም ኤርትራውያን ከም ወነንቲ ባሕሪ ንጉዳይና ዝትንክፍ ነገር ንፁር ኣፍልጦ ክህልወና ኣለዎ። ኣብኡ ተመርኪስና ከዓኒ ብርእሰ ምትእምማን እቲ ቅቡልን ዘይቅቡልን ነገራት ፈሊጥና ካብ ኣድላይ ዘይኮነ ስጋኣታት እውን ክንድሕን ንኽእል። መሰልና ምክልኻል እንተ ደኣ ኮይኑ እውን ንመሰልና በቲ ሕጋዊ መንገዱ በቲ ዘፍቅደልና መሰረት እውን ደው ክንብል ንኽእል ንመሰልና ማለት እዩ ከም ሃገራውያን። እቲ ቀንዲ ናይዚ ሎሚ ኣርእስቲ ዝመፃሉ እውን እዚ ኣብ ዝሓለፈ ቅንያት ወፂኡ ዝነበረ ወረቐት ብኣሕዋትና ምሁራት ተጋሩ ከምኡ ድማ ብዝተፈላለዩ ኢትዮጵያውያን ብሓፈሻ ንኤርትራ መልኪቶም ንቀይሕ ባሕሪ መልኪቶም ዝዛረብዎ ብዙሕ ኤርትራዊ ከዓ ስክፍታታት ስለ ዝነበሮ ኣብዚ እቲ ሕጊ እንታይ ይብል ኣብ ፍልጠት ዝተመርኮሰ ንቕሓት ንክህልወና ተባሂሉ ዝቐረበ እዩ ዝተምህሮ እዚ። እሞ ዕላምኡ ከዓ ዝወቕዐ ይመስለኒ። ናይ መጀመርታ ስለ ዝኾነ ብቐፃሊ ከዓ ክንፅበዮ ንኽእል እዩ እዚ ማለት እዩ። ስለዚ ኣዝየ ኣብዚ ምሳና ዘምሰኹም ዝተሳተፍኩም ብስም ስኒትና ኔትወርክ ከመስግነኩም ደሊ። ከምኡ ድማ ኣብ ፌስቡክ ካብ መጀመርታ ክሳብ ሕጂ ዝተኸታተልኩም የመስግን። እዚ ኣስተምህሮ እዚ ናብ ኩሉ ንክበፅሕ ከዓ ብዝተኸኣለኩም መጠን ሸር ክትገብርዎ እላበወኩም። ናይ ዝሓለፈ ዓመት ወይ ከዓ 2 ዓመት ሰሚናራት ዘካየድናዮ ኣስተምህሮታት እቲ ሊንክ ኣብ ፌስቡክን ናብዚ ገዛን ሸር ገይረልኩም ኣለኹ። ንሱ እውን ከምኡ ሸር ግበርዎ። እቲ ብኣቶ ጠዓመ ናይ ሎም ምሸት ጋሻና ዘቕረቦ ምርምራዊ ስራሕ፣ ከምኡ ድማ እቲ ስላይድ ሾው ኣብ ፌስቡክ ይኹን ናብ ስኒትና እውን ምስቲ ኣርእስቲ ናይ ሰሚናር ተኣሳሲሩ ክልጠፍ እዩ። ስለዚ ንሱ እውን ረኣይዎ፣ ኣንብብዎ፣ ሓጋዚ እዩ ክብል ይደሊ። ብዝተረፈ ስኒትና ኔትወርክ ኩሉ ግዜ ሓቢርና ንሰርሕ ኢና ምስ ከማና ዝኣመሰሉ፣ ምስ ስኒት ሓቢርና ሰሚናራት ነካይድ ነርና። ሕጂ እውን ቀፃሊ እቲ ምትሕብባር ኣብ ቦትኡ እዩ። ከምኡ ድማ ምስ ዘተ ንሓበራዊ ንቕሓት፣ ሒዋር ማለት እዩ፣ ዓርቢ ዓርቢ ዝካየድ ሰሚናራት ኣብኡ እውን ኩሉ ግዜ ከም ሓደ ኣካል ኮይንና ኢና ምስኦም ንሰርሕ፣ ንሶም እውን ከምኡ ማለት እዩ። ምክንያቱ ዘይሩ ዘይሩ ናይዚ ሰለስቲኡ ኣካላት ናይ ህዝብና ንቕሓት ኣብቲ ኣገዳስቲ ጉዳያት ሓፍ ንምባል ስለ ዝኾነ ሓቢርና ኢና ንሰርሕ። ኣብ ኩሉ ከዓኒ እቲ መደባት ክትሳተፉ ደጊመ ዕድመ ከቕርብ ይደሊ። ብዝተረፈ ካልእ ርእይቶ ተዘየልዩ ንገርኒ እሞ እቲ ኣብ ፌስቡክ ዘሎ ፈነወ ከነቋርፆ፣ ካብኡ ኣብዚ ገዛ ከም ድላይኩም ከተዕልሉ ትኽእሉ ኢኹም። ኦኬ፣ እሞ እቶም ፌስቡክ ዘለኹም ኣዕፀኩም ኣለኹ። ብሩኽ ምሸት።